እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕትና፣ ሎሚ ዓርቢ 4 መስከረም 2015 እዩ። ንሎሚ ምስ ተዳለወ መደብና ነላልየኩም። ፈለማ ዕለታዊ ዜና ክቐርብ እዩ። ካብኡ ቀጺሉ ኸዓ 54 ዓመታት ሰውራ ዘርእስቱ ሓተታ ከነስዕበልኩም ኢና። ብድሕሪኡ ተግባራት ህግደፍ ይቀላዕ ብዝብል ኣርእስቲ ብቓለ መሕትት ግዳያት ግፍዓዊ ማእሰርቲ ስርዓት ህግደፍ ተቐናቢሩ ንዝቐረበ መደብ ብቓላት እቶም ግዳያት ዘዛመ ክፋሉ ከነቕርበልኩም ኢና። ክሳብ ፍጻሜ መደብና ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕትና፣ ንሎሚ ዓርቢ 4 መስከረም 2015 ዝተዳለወ ዜና እንሆ። ፈለማ ቀንዲ ርእስታቱ። ኣብዚ ክራማት እዚ ኣብ ከባቢ ጋሕቴላይ ክዕለሙ ዝጸንሑ ኣባላት ህዝባዊ ሰራዊት ዝኾኑ መምሃራን ኣብዚ ቅንያት እዚ ዘይወግዓዊ መመረቕታ ተገይሩሎም። ጋዜጠኛታት ብዘይዶብ ነቲ ብኣምባሳደር ሃና ስምኦን ናብ ሓላፊ ክፍሊ ናጽነት ሓሳብን ምዕባለ ሚድያን ዩኔስኮ ዝለኣኸቶ ጥርዓን ግብረ መልሲ ሂቡሉ። ኤውሮጳዊ ሕብረት ኣብ ልዕሊ ስደተኛታት ክኽተሎ ዝጸንሐን ዘሎን መርሓ ኣስራሒ ካብ ምዃን ኣርሒቑ ምህላው ተኣሚኑ። ኣርእስታት ዜና ክትከታተሉ ጸኒሕኩም፣ ዝርዝራቱ እንሆ። ከም ኣካል ናይቲ ስርዓት ህግደፍ ህዝብና ንምጽቃጥን ዓቕሉ ኣጽቢቡ ካብ ሃገር ንምውፅኡን ዝኽተሎ ዘሎ ግዱድ ሜላ ምዕጣቕን ምዕላምን ህዝባዊ ሰራዊት ኣብ ዝቕጽለሉ ዘሎ እዋን፣ ኣብዚ ክራማት እዚ ኣብ ከባቢ ጋሕቴላይ ክዕለሙ ዝጸንሑ መምህራን ኣብዚ ቅንያት እዚ ዘይወግዓዊ መመረቕታ ከም ዝተገብረሎም ምንጭታት ድምፂ መድረኽ ካብቲ ቦታ ኣቃሊሖም። ምንጭታትና ብሓበሬታኦም እቶም ከዕርፍሉ ዝግብኦም ግዜ ተጨውዩ ንታዕሊም ዝወረዱን ኣብ ትሕቲ ኣዝዩ ኣሰካፊ ኣተሓሕዛ ዘይውሑስ ቀረባትን ንልዕሊ ሓደ ወርሒ ዝተዓለሙ መምህራን ኣብ ኣዝዩ በዳሂ ኩነተ ኣእምሮ ከም ዝርከቡ፣ ግቡእ ዕረፍቲ ከይረኸቡ ናብ ስርሖም ክኣትዉ ብምዃኖም ድማ ከፍርይዎ ዝኽእሉ ኣዝዩ ትሑት ከይኮነ ከም ዘይተርፍ ኣተሓሳሲቦም። ሓላፊ ስታፍ ምክልኻል ስርዓት ህግደፍ ጀኔራል ፊሊጶስ ወልደ ዮሃንስ ኣብቲ ናይ ምምራቕ ስነ ስርዓት ተረኺቡ ኣብ ዝሃቦ መግለጺ፣ ብዛዕባ እቲ ዝተኻየደ ታዕሊምን ምሕደርኡን ኣመልኪቱ ካብ ባይታ ዝረሓቐ ሓቅታት ድሕሪ ምዝርዛር፣ መምህራን ሃገርና ነቲ መግትኢ ተሳኢንዎ ዘሎ ዋሕዚ ኤርትራውያን መንእሰያት ናብ ስደት ብዝሓየለ መልክዑ ንኽቕጽል ይዋስኡ ምህላዎም ዘስምዕ መግለጺ ከም ዘስምዐ ተሓቢሩ። መንእሰያትን ተምሃሮን ሃገርና ዘሳድዶም ዘሎ ቀንዲ ምኽንያት እቲ ብስርዓት ህግደፍ ኮነ ኢልካ ዝስርሓሉ ዘሎ ጨቋን ምሕደራ ከም ዝኾነ ዘዘኻኸሩ ምንጭታት ድምፂ መድረኽ፣ እቲ ብጀኔራል ፊሊጶስ ዝተዋህበ መግለጺ ሕጫጨ ከም ዝኾነ ኣረዲኦም። ስርዓት ህግደፍ ደረት ዕድመን ኩነታት ጥዕናን ኣብ ግምት ዘየእተወ ጻውዒት ታዕሊም ህዝባዊ ሰራዊት ብዝሓየለ መልክዑ ይቕጽል ምህላው ዝፍለጥ ኮይኑ፣ ከም ሳዕቤኑ ሓያሎ ሽማግለታት ዜጋታትና ክሳዕ ሞት ዝቃረብ ጸገማት የጓንፎም ከም ዘሎ ይፍለጥ። ኣምባሳደር ስርዓት ህግደፍ ወይዘሮ ሃና ስምኦን ነቲ ጋዜጠኛታት ብዘይዶብ ዝተባህለ ተሓላቒ ማሕበር ኣቐዲሙ ዘውፅኦ ኣብ ኤርትራ ተኣሲሮም ካብ ዝርከቡ 11 ጋዜጠኛታት እቶም ሸውዓተ ብህይወት ከም ዘየለዉ ዝሕብር መግለጺኡ ዝቃወምን መርትዖታት ዘይብሉ ናይ ጥርዓን ደብዳቤን ናብ ሓላፊ ክፍሊ ናጽነት ሓሳብን ሚድያን ዩኔስኮ ድሕሪ ምስዳዳ፣ ጋዜጠኛታት ብዘይዶብ ነቲ ጉዳይ ኣመልኪቱ እዋናዊ ግብረ መልሲ ሂቡሉ። እቲ ተሓላቒ ማሕበር ኣብ ልዕሊ እቲ ብኣምባሳደር ስርዓት ህግደፍ ወይዘሮ ሃና ስምኦን ዝቐረበ ጥርዓን ብዙሕ ዕቃቤታት ከም ዘለዎ ድሕሪ ምግንዛብ፣ ስርዓታ ብዛዕባ ህላዌ ናይቶም ሞይቶም ዝበሃሉ ዘለዉ ኤርትራውያን ጋዜጠኛታት እሱራት ብፍሉይ ከመስክርን ብዛዕባ እቲ ጉዳይ ድማ ጭቡጥ ሓበሬታ ክህብን ዝጠልብ ወግዓዊ መግለጺ ኣውፂኡ ኣሎ። ጋዜጠኛታት ብዘይዶብ ኣብዚ እዋናዊ መግለጺኡ፣ ኣምባሳደር ሃና ስምኦን ነቲ ኣብ ሰነ 2013 ዝወፀ ኣብ ቤት ማእሰርቲ ዝርከቡ ሸውዓተ ጋዜጠኛታት ብህይወት ከም ዘየለዉ ዘረድእ ጸብጻቡ ብዘይ ዝኾነ ሰነዳዊ ሞገትን መርትዖን ነጺጋ ናብ ሓላፊ ክፍሊ ናጽነት ሓሳብን ምዕባለ ሚድያን ዩኔስኮ ቃልዕ ጥርዓን ምቕራባ ውድዓዊ ከም ዘይኮነ ኣተሓሳሲቡ ኣሎ። እቲ ማሕበር ስርዓት ህግደፍ እዞም ዝተጠቕሱ ጋዜጠኛታት ብህይወት ምህላዎም ቀጥታዊ ሓበሬታ ክውን ክገብር ንኣምባሳደር ሃና ስምኦን ኣብ ዝለኣኸላ ወግዓዊ ደብዳቤ፣ እቲ ኣምባሳደር ኣብዚ እዋናዊ ጥርዓና ሰለስተ ጋዜጠኛታት ማለት ዳዊት ሃብተሚካኤል፣ ማቴዎስ ሃብተኣብን ወዲ ኢታይን ብህይወት ከም ዘለዉ ምግላጻ፣ ነቶም ዝተረፉ ኣርባዕተ ጋዜጠኛታት ማለት መድሃኔ ሃይለ፣ ዮሱፍ መሓመድ ዓሊ፣ ስዒድ ዓብደልቃድርን ፍስሃ ዮሃንስን ብህይወት ዘይምህላዎም ዘፍእም ከም ዝኾነ ብምግንዛብ፣ ስርዓታ ብዛዕባ እዚ ጉዳይ ክፉት ሓበሬታ ክህብ ጸዊዑ። ጋዜጠኛታት ብዘይዶብ ኣብ መወዳእታ፣ ስርዓት ህግደፍ ካብ 2001 ጀሚሩ በብመድረኹ ብዘይ ዝኾነ ፍርዳዊ መስርሕ ክኣስሮም ዝጸንሐን ዘሎን ጋዜጠኛታት ኣኣብ ዘለውዎ ንምርግጋጽ ህላዌኦም ንምፍላጥ ከይሰልከየ ከም ዝሰርሕ ኣረዲኡ። ኤውሮጳዊ ሕብረት ኣብ ልዕሊ ስደተኛታት ክኽተሎ ዝጸንሐን ዘሎን መርሓ ኣስራሒ ካብ ምዃን ኣርሒቑ ምህላዉ ከም ዝተኣመነ መደበር ቴሌቪዥን ቢቢሲ ኣቃሊሑ። እቲ መደበር ቴሌቪዥን ኣብ ናይ 3 መስከረም 2015 ፈነውኡ ከም ዝገለጾ፣ ሃገራት ኤውሮጳ ጉዳይ ስደት ንምፍትሑ ኣብ ዘኽእል ሓባራዊ ርድኢት ምጽዓት ሓንጊደን ኣብ ባዕላዊ ጽምዶ ይሃልካ ምህላወን፣ እዚ ድማ እቲ ጸገም ዝተወደነ ፍታሕ ንኸይረክብ ኣጸጋሚ ገይርዎ ምህላዉ ኣተሓሳሲቡ። ብዋሕዚ ስደተኛታት ኣዝየን ተጸልየን ዝርከባ ኣባል ሃገራት እቲ ሕብረት፣ ካብተን ዝተርንዐ ናይ ምግባር ዓቕሚ ዘለወን ኣባላተን ዝረኽብኦ ዘለዋ ሓገዝ ኣዝዩ ትሑት ከም ዝኾነ፣ እዚ ድማ እቲ ዋሕዚ ምሕዱር ዝኾነ መግትኢ ከይረክብ ገይርዎ ምህላዉ ተሓቢሩ። ኣባላት ሃገራት ኤውሮጳዊ ሕብረት ኣብዚ ጉዳይ ምእኩል ናይ ስደተኛታት ፖሊሲ ክሳዕ ዘየንጸፋ፣ መሰረታዊ ጠንቅታት ስደት ክሳዕ ዘይፈትሓን፣ ከዕቁብኦም ናይ ዝኽእላ ቁጽሪ ስደተኛታት ብመንጽር ፊናንሳውን ትሕተ ቅርጻውን ዓቕምታተን ክሳብ ዘየልዘብኦ፣ እቲ ጸገም ኣብ ባይታ ዝኾነ ይኹን ፍታሕ ክርከቦ ኣጸጋሚ ከም ዝኾነ ዘተሓሳሰበ መደበር ቴሌቪዥን ቢቢሲ፣ ኣህጉራዊ ማሕበረሰብ ዓለም ኣብ ልዕሊ እዚ ጉዳይ እዚ ዝተቓረበ ኣትኩሮ ክገብር ከም ዝግባእ ኣስሚሩሉ። ዝኸበርኩም ሰማዕትና፣ ንሎሚ ዝተዳለወ ዜና እዚ ክትሰምዕዎ ዝጸናሕኩም እዩ ነይሩ። ንዝተረፈ መደባትና ክትከታተሉ ንሓድገኩም። ሰናይ ምስ ኩልና። ዘይተነብሮ ፍትሒ ተሓነቐ። ክበርሃልካ እዩ ኩሉ ምስ ተወራረቐ። ታሪኽ ኣፍ ከፊቱ ዝፈልጦ ኸዘንቱ ኣብ ምዕራፍ ሰዓቱ። እቲ ዝተፈርደ ከም ዘይሓሰረ፣ እቲ ዝፈረደ ከም ዘይፈከረ፣ ክገብሮ እዩ ባዕሉ። ጥራይ ግዜ ሓሉ፣ ሓድነትካ ሓሉ። እቲ ደም ኣሕዋትካ፣ እቲ ደም ሓላላት፣ ዝተሰግረ ገድሊ ታሪኽ እልፊ ኣላፋት። ታሪኽካ እምበር ታሪኽ መን ኮይኑ፣ ሓድነትካ እንድዩ ንሃገር ደኪኑ። ሓድነት እዩ ሓይሊ፣ ሓድነትካ ሓሉ። መን ኣሎ፣ መን ኣሎ ዘይፈልጥ ተሸርተተ ክርቢት ከም ዝፈጥር ባህሪ፣ ኣብ ቅልስ ክልተ ዕወት ከም ዝኽሰብ ፍቕሪ። መን ኣሎ፣ መን ኣሎ፣ መን ኣሎ፣ መን ኣሎ፣ መን ኣሎ ዘይፈልጥ? ልቢ ለባም ደም ይነብዕ፣ ልቢ ዓሻ ይነብዕ፣ እንዳኣሉ ነገሩ ኣዕሚካ ኣንብቦ፣ ከይትደናገር ብሽፋን ገበሩ። ሓድነት እዩ ሓይሊ፣ ሓድነት ዝእውጅ ኣስተብህለሉ፣ ተዘይኮይኑስ ከይመላላእ እዚ ጋሻ ውሑድ። ስለዚ ደቂ ዓደየ ክሳብ መዓስ እዩ ተፈናጭልና ንተኣኻኸብ ንዕልል ጉዳይ ሃገርና። መን ኣሎ፣ መን ኣሎ ዘይፈልጥ ተሸርተተ ክርቢት ከም ዝፈጥር ባህሪ፣ ኣብ ቅልስ ክልተ ዕወት ከም ዝኽሰብ ፍቕሪ። መን ኣሎ፣ መን ኣሎ፣ መን ኣሎ፣ መን ኣሎ፣ መን ኣሎ ዘይፈልጥ? ልቢ ለባም ደም ይነብዕ፣ ልቢ ዓሻ ይነብዕ፣ እንዳኣሉ ነገሩ ኣዕሚካ ኣንብቦ፣ ከይትደናገር ብሽፋን ገበሩ። ሓድነት እዩ ሓይሊ፣ ሓድነት ዝእውጅ ኣስተብህለሉ፣ ተዘይኮይኑስ ከይመላላእ እዚ ጋሻ ውሑድ። ስለዚ ደቂ ዓደየ ክሳብ መዓስ እዩ ተፈናጭልና ንተኣኻኸብ ንዕልል ጉዳይ ሃገርና። 54 ዓመታት ሰውራ። ህዝቢ ኤርትራ ኣብ ፈለማ ስሳታት ሰውራ ክጅምር እንከሎ፣ ናጽነቱን መሰላቱን ንኸረጋግጽ ደኣ እምበር፣ ንዕላማታት ገለ ውልቀ ሰባት ከዕግብ ኢሉ ኣይተበገሰን። ብዙሕ እዋን ንሰውራታት ዝመርሑ ባእታታት በቲ ሓላፍነት ዘሰከሞም ህዝቢ ዝግባእ ምቁጽጻር እንተዘይተገይሩሎም፣ ካብ ዕላማን ጥቕምን ሓፋሽ ወጺኦም ናብ ውልቃዊ ዕላማታቶምን ጥቕምታቶምን ከምርሕዎ ይኽእሉ እዮም። ሰውራ ኤርትራ እውን ኣብ ምብጋሱን ገስጋሱን ክሳብ ኲናት ሓድሕድ ዝኸደ ብዙሕ ሓጎጽጎጽን ቁርቁስን እኳ እንተነበሮ፣ ናይ ናጽነት ተልእኾኡ ግን ብዓወት ክፍጽም በቒዑ እዩ። ይኹን እምበር፣ ድሕሪ ናጽነት ከምቲ ጀጋኑ ተቓለስቱ ኣሚኖም ዝተሰውኡሉን ዝተጋደሉሉን ክኸውን ኣይከኣለን። ዕላማን ራእን እቲ ሰውራ ብውሑዳት ጉጅለ ተጨውዩ፣ እቲ ሓፋሽ ህዝቢ ዝተሰውኣሉን ዝተቓለሰሉን መሪር ተጋድሎ ንጥቕሚ ውሑዳን ኮይኑ ተሪፉ። ኣብ እዋን ሰውራ፣ ኣብ መስርሕ ቃልሲ፣ ነቲ ዘጋጠመ ዓመጻት ብዙሓት ሰባት ከም ክተርፍ ዘይክእል ጎድናዊ ሳዕቤን ቆጺሮም ክቃለሱን ዓወት ናጽነት ምስ ተረኽበ ግን ነገራት ክዕረን ተጸብዮም። ህዝቢ ኤርትራ ከም ዝኾነ ይኹን ካልእ ህዝቢ ናጽነት ክህልዎ ይደሊ። ከከም መድረኹ ኸኣ ናጻ ኮይኑ ክነብር ነናይ እዋን ዓቕሚ ዘፍቅደሉ ይገብር እዩ። ከም ኣብ ዝኾነ ይኹን ህዝቢ ኸኣ ኣብ መስርሕ ምድላይ ናጽነት ሓደጋታት ከጋጥም ይኽእል። ድሕሪ 54 ዓመት ምጅማር ብረታዊ ቃልሲ ተባሂሉ ጽምብላት ኣብ ዝካየደሉ ዘሎ እዋን ግን ዝያዳ ዝበርህ ሓሳብ እንተሃልዩ፣ እቲ ኣብ ዝበዝሕ መስርሕ ቃልሲ ነቲ ሰውራ ይመርሕ ነይሩ ዝተባህለ ጉጅለን ተቓላሲ ሓፋሽን ኣብ ሓደ መስመር ከም ዘይነበሩ እዩ። ህዝቢ ኤርትራ ናጽነት ስለ ዘድልዮ ክቃለስ እንከሎ፣ ውሑዳት ክፋላት ላዕለዋይ መሪሕነት ውድባት ግን ነቲ ናይ ሓፋሽ ጸዓትን ሓይልን ኣብ ውልቃዊ ሕልምታቶም ንምርግጋጽ ይጥቀሙሉ ነይሮም። ኣብ ክልቲኡ ውድባት ዝነበሩ ዝለዓሉ መራሕቲ፣ ሓፋሽ ህዝቢ ናጻ ማሕበራዊት ሃገር ክፈጥር እናተቓለሰ እንከሎ፣ ንሳቶም ግና በቲ ሓፋሽ ተጋዳላይ ኣሚኑ ዘሰከሞም ሓላፍነት መሳፍንቲ ቃልሲ ኮይኖም ውልቃዊ ድሌታቶም ንምርዋይ ይጥቀሙሉ ነይሮም። እዚ ሕጂ ኣብ ስልጣን ዘሎ መንግስቲ ዝመርሕ ዘሎ ውልቀ መላኺ እውን ካብቲ እግሩ ኣብ በረኻታት ቃልሲ ዝረገጸሉ መዓልቲ ክሳዕ ሕጂ ቅድሚ ሰውራን ድሕሪ ናጽነትን መንበረ ስልጣኑ ንምርግጋእ ይጥቀመሉን ይሰርሓሉን ኣሎ። ህዝቢ ኤርትራ ኣብ እዋን ቃልሲ ንኹሉ እቲ ጉዕዙይ ኣካይዳ መራሕቱ እናፈለጦ ምእንቲ ሓባራዊ ዕላማ ቃልሲ ናጽነት ንምዕዋት ምእንቲ መጎጎ ትሕለፍ ኣንጭዋ ብምባል ዕሽሽ ኢልዎ እዩ። ኣብቲ ርሱን ናይ ቃልሲ እዋን ክጸባጸብን መስርሕ ቃልሲ ክዓናቕፍን ኣይመረጸን። ምኽንያቱ ነቲ ናይ ቃልሲ እዋን ናብ ቃልሲ ጥራይ ክደሃበሉ ዝግብኦ እዋን ገይሩ እዩ ሓሲብዎ። ኣብዚ መበል 54 ዓመት ምጅማር ብረታዊ ቃልሲ ዝበዓለሉ ዘሎ እዋን ግን ግድን ክለዓሉ ዝግብኦም ሕቶታት ኣለዉ። እቲ ቀዳማይ ሕቶ ቃልሲ ህዝቢ ኤርትራን ድሌት ናይቲ ካብቲ እዋን ክሳዕ ሕጂ ናብ ውልቃዊ ድሌታቱ ጥራሕ ዘእንፍቶ ዘሎ ውልቀ ሰብን ጉጅልኡን ይመሳሰል ዶ ነይሩ ዝብል እዩ። እቲ ካልኣይ ሕቶ ኸኣ ናጽነት ምስ ተረኽበት ህዝቢ ኤርትራ ሓቀኛ ናይ ህይወት ናጽነት ረኺቡ ዶ ወይስ እቲ ኣቐዲሙ ዝነበረ ግፍዒ ቀጺሉ ዝብል እዩ። ሳልሳይ ሕቶ ኸኣ እቲ ህዝቢ ኤርትራ ክቃለስ እንከሎ ዘይኣለዮ ተጻይ ጽግዕተኛ ንህዝብን ሃገርን ብርኡይ እናዕነወ እንከሎ ክሳዕ መዓስ እዩ መላእ ህዝቢ ኤርትራ ከይኣለዮ ክጸንሕ ዝብል እዩ። ህዝቢ ናጽነት ከምጽእ ወፊሩ። ድሕሪ መስዋእቲ ናይ ዓሰርተታት ኣሽሓት ደቁ፣ ድሕሪ ስንክልና ናይ ካልኦት ኣሽሓት መንእሰያቱ፣ ድሕሪ ምብኻን ዓመታት ኩሎም ተቓለስቲ፣ ድሕሪ መሪር ናብራ ኣብ ሃገርን ኣብ ስደትን ዝነበረ ህዝቢ፣ ንጽቡቑ ኣብ ዝሓሰቦ ቃልሲ ዘየድልይዎ ባእታታት ሓንጊሩ እዩ ናብ ቤቱ ተመሊሱ። ግዜ ከይነውሐ፣ እቲ ሕጂ ብውልቂ ዝመልኽ ዘሎን ጉጅልኡን ባህርያቶም ነጺሩ፣ ኣብ እዋን ቃልሲ ንህዝብን ንሓፋሽን ተጋደልቲ ብጥበራን በሽካዕላልን ብማእሰርትን መቕተልትን እናሕለፈ፣ ብሓፋሽን ብመዛንኡን ሸለል እናተባህለ ዓዲ ኣትዩ። ናጽነት ምስ ኮነ፣ ኣብ መሪሕነት ሃገር ጅምር ከየበለ፣ ንህዝቢ ኤርትራን ጀጋኑኡን ብብድዐን ኣሽካዕላልን ክዛረቦምን ንጉዳያት እናዳቐቐ ንኽብረቶም ክንዕቅን ተራእዩ። ድሕሪ እቲ ምስ ኢትዮጵያ ድሕሪ ናጽነት ዝተኻየደ ኲናት፣ ካብ መዛንኡ ሕቶታት ምስ ቀረበሉ፣ ንሕዱር ጉድለታት ናብቶም ሓተትቲ ኣሰኪሙ፣ ንህዝቢ ብርኡይ ኣታሊሉ ንዓቢ ክፋል መሪሕነት ናብ ማሕዩር ደርቢዎ። ድሕሪ 10 ዓመት ካብቲ ናጽነት ዝተረኽበትሉ፣ ንህዝቢ ኤርትራ ናብ ሕብእብእ ዘይብሉ ባርነት ኣእትይዎ። ኣዕኑድ ሃገር ፈሪሶም፣ እቲ ሓደ ካብ ቀንዲ ሰለስተ ኣዕኑድ ሃገር ዝኾነ ፈራዲ ኣካል ሓላፍነቱ ተመንጢሉ፣ እቲ ሓጋጊ ኣካል ክኸውን ዝግብኦ ባይቶን ካቢነን ሓሳባቱን ውሳኔታቱን ብውልቀ መላኺ ጥራይ እናተኻየዱ ፍሩስ ኮይኑ። እዚ ጥራይ ከይኣክል፣ እቲ ተግባሪ ኣካል እውን ነቲ ዝገብሮ ነገራት በቲ ዝግባእ ምእንቲ ከይካየድ፣ እቲ ውልቀ መላኺ ዘይልሙድ መስመራት ትእዛዝ ፈጢሩ፣ ንተግባራውነት ሃገራውያን ኣካላት ናብ ውልቃዊ መኽሰቡ ጥራይ ዘዊርዎ። እዚ ኩሉ ነገር ሕብረተሰብ ከይዘተየሉን ከይነቕሓሉን ኣፉ ተዓቢሱ ብዝተባህሎ ጥራይ ምእንቲ ከይከይድ ከኣ፣ እቲ ራብዓይ ዓንዲ ሃገር ዝቑጸር ሕትመት ብወግዒ ፈሪሱ። እቲ ነዚ 54 ዓመታት ዝጽምበለሉ ዘሎ ሰውራ ኤርትራ መሪሑ ዝኣተወ ውልቀ ሰብ፣ ኣብ ቃልሲ ናብ ናጽነትን ዝጥቀሰሉ ጭቡጥ ነገር እንተሃልዩ፣ ካብ ፈለማ ሰብዓታት ኣትሒዙ ነቶም ጀጋኑን ንውልቃዊ መላኽነቱ ክብል ዝዓናቐፎ ኣንፈታት ሰውራን ፈለማ ይዘከር። ድሕሪ ናጽነት ንባይቶን ካቢነን እናነዓቐ፣ ኩሎም እቶም ዝዓበየ ጽልዋ ዘምጽኡ ውሳኔታት ብውልቁ ወሲድዎም። እቶም ውሳኔታቱ ኣብ ዘይዕወትሉ እዋን ከኣ ንሓጢኣቱ ናብቶም ኣብ መንግስቲ ዝነበሩ ብጾቱ ኣሰኪምዎ። ካብ 1970ታት ክሳዕ ካልኣይ ዓሰርተ መበል 21 ክፍለ ዘመን ኣብ ቃልሲ ናብ ናጽነትን ኤርትራውያን ኣብ ዘዘለዎ ስቓይን ግፍዕን እናንገሰ ቀዳማይ ጸላኢ ህዝቢ ኤርትራ ኮይኑ ኣሎ። ኤርትራውያን ኣብ እዋን ቃልሲ ይኹን ድሕሪ ናጽነት ብሓቀኛ መንፈስ ሓልዮት ሃገር እናተመርሑ ስለ ዝሰርሕዎ እምበር፣ መደባት ናይዚ ዝመልኽ ዘሎ ውልቀ ሰብ ጥራይ እንተዝዕወቱ፣ ውጽኢት ሰውራ ከመይ ክኸውን ከም ዝኽእል ከም ዝነበረ የተሓሳስብ። እንተኾነ ግና፣ በቲ መወዳድርቲ ዘይብሉ መስዋእቲ ናጽነት ተጋሂዳ፣ ናይ ደገ ይኹኑ ናይ ውሽጢ ተጻያት ክቃወምዎ ኣይከኣሉን። ናጽነት ምስ ኮነ፣ እንተስ ንዕግበት ኣምባገነናዊ ስምዒታቱ፣ እንተስ ብኻልእ ዕላማ እታ ሃገር ዘጥፍእ ዘሎ ውልቀ መላኺ፣ ብዙሓት ውሳኔታት ባዕሉ ንበይኑ ጥራይ ብምውሳድ፣ ንመሰረት ዴሞክራሲያዊት ኤርትራ ኣቕኒኑን ኣዝቢሉን ክተኽሎ ተበጊሱ። ነቲ ዝቐነነ መሰረት ተቋዊሙ፣ ነቲ መበላሸዊ ኣብ ምእላይ ዝተዓወተ ስለ ዘይተረኽበ ኸኣ፣ እቲ ቅድሚ 54 ዓመታት ብረታዊ ቃልሲ ጀሚርካ ክበሃል ዝቐነየ ህዝቢ፣ መወዳድርቲ ኣብ ዘይብሉ ባርነት ይርከብ ኣሎ። ዓመት ዓመት ህዝቢ ኤርትራ ኣብ ባሕቲ መስከረም ምጅማር ብረታዊ ቃልሱ ይዝክር እንተ ደኣ ኮይኑ፣ ኩሉ ሳዕ እቲ ዝተበገሰ ሰውራ ኣብ ምንታይ ከም ዝበጽሐ ክሓትት ይግብኦ። ከምቲ ዝግባእ ከኣ፣ ንምንታይ ክሳዕ ሕጂ እቲ ቅድሚ ዓሰርተታት ዓመታት ዝተበገሰ ሰውራ ኣብ ጠቕሚ እቲ ዘበገሶን ዘዐወቶን ሓፋሽ ዘይወዓለ ኢሉ ክሓትት ይግባእ። ካብዚ ሓሊፉ፣ ንሓደ ዝዓበደ ውልቀ መላኺ ከደስት ኢሉ ዝተቓለሰ ኤርትራዊ ዜጋ ብዘይምንባሩ፣ ሎሚ እታ ናጽነት ብኸመይ ትስረቕ ከም ዘላን ብኸመይ ከኣ ግቡእ ቦታኣ ክትሕዝ ከም እትኽእልን ዝሕሰበሉ እዋን እዩ። ኣርካናት ገድሊ፣ ኣያታት መትከል፣ ብጾተይ ትመጹ ፊተይ። ኣርካናት ገድሊ፣ ኣያታት መትከል፣ ብጾተይ ትመጹ ፊተይ። ክዝክር ብጾተይ ኣልዒለ ትማሊ ወግዒ ዛንታ ገድሊ። ግዜ ምስ ተዓዝረ ኣሎ እንዶ ወካሊ ታሪኽ ዶ ከይበሊ። ሰብ እንድያ ውሒጣ ሰሊላ ትመስክር። ስጋ ኣለት ክትንጠ ጀጋኑ ክትቀብር። ኣብቲ መሪር ግጥም ብጾተይ ክዝክር። ምስ ሓጺን ገጢሞም ዝሰርሑ መስተንክር። ትፍጠር ደኻላይ ጽማቕ ሎሚን በኹሪ ተገማዲሑ ከብደይ ዘሪቕዎ ዝኽሪ። ምሳኻ ነይሩ ሓይሊ ኣባኻ ነይሩ ምኽሪ ምስሊ ቀደምካ ናምጻለይ ከስተውዕል ከለሊ። ምስሊ ቀደምካ ናምጻለይ ከስተውዕል ከለሊ ኪዳን ኣለና ፍቕሪ ኣሪጉ ዘይበሊ። ምስሊ ቀደምካ ናምጻለይ ከስተውዕል ከለሊ ኪዳን ኣለና ፍቕሪ ኣሪጉ ዘይበሊ። ሓዲርካሉ ጥሜት ውዒልካሉ ድኻም ቀኒኻሉ ምረት ወሪሕካሉ ጸገም። ይመጽእ እሞ ከቢድ ንስኻ ትስከም ይስግን እሞ መሪር ኣንጺልካ ትድርቅም። ይስግን እሞ መሪር ኣንጺልካ ትድርቅም ሞት ናብ ዘላቶ ትጎይ ትቕድም። ይስግን እሞ መሪር ኣንጺልካ ትድርቅም ሞት ናብ ዘላቶ ትጎይ ትቕድም። ዝምሽሉቕ ረስኒ ዘንከትክት በረድ ስሕለትን ቅንጅሕትን እልቢ ቀረድ መረድ። ኣየወ ግዝኣት ብጉሩሩ መሊኡ ዝጻረድ ቀውጢ እዋን ወጥሪ ህሞታት ተፋረድ ዘብዘብን ጉያን ሕልኮ ተወራረድ ኔርኪ ኔርካ ኣብ ደንደን ብትኪ ክጋረድ፣ ኔርኪ ኔርካ ኣብ ኣልጌን ኣብ ቆጥቋጥ ክዕረድ። ቆጥቋጥ ያኢ ኳሕን ጉምን ኣእዛንካ ክሰምዓ፣ ሓለዋን ቀነጽን ዕረፍቲ ክኸልኣ፣ ተበገስ ትመጽእ እሞ ህጅም ብጊድኣ፣ ምስ ጥሙይ ከብዲ ነብሲ ተዋሊኣ፣ ፈልከት ግን ኣይበለትን ማዒ ካብ ጉዕዛኣ። ኣቱም ሰብ ዘናር ሕልፊ ሓለፋ ብጾት ኣካል ህይወት ኣርካናት ገድሊ ኣያታት መትከል ብጾት ትመጹ ፊት። ጸብደል ኣርካን ምሩጽ ዘርኢ ስገም ዓዲ ዕለ ኣቢለ ንግንዳዕ ክግምገም። ደጎል ዘኪረ ሳሊና ክድርገም ስጋ እንዲ ዘሕስበኒ ዓጽሚቱ ክቡር ደም። ስጋ እንዲ ዘሕስበኒ ዓጽሚቱ ክቡር ደም ጎበዝ መጺና በል ዓጠምጠም። ስጋ እንዲ ዘሕስበኒ ዓጽሚቱ ክቡር ደም ጎበዝ መጺኡ እናበለ ዓጠምጠም፣ ጅግና መጺኡ እናበለ ዓጠምጠም። ንስኺ ዋዕሮ ንስኻ ኣለኻኒ ከም እምበላይ ፈረስ ኣብ ጎልጎል ትፋኒ። ከም ዓሳ ደሴት ኣብ ባሕሪ ተዋኒ ኣርሓ ለሚነይ ክዝክር እሞኒ። ቃናይ ክስንዝር ክራረይ ክቓኒ ብልክዕ ክገልጾ ዶ ትውዕለወኒ። ቃናይ ክስንዝር ክራረይ ክቓኒ ብልክዕ ክገልጾ ነቲ ውዕለወኒ። ኔርኪ ኔርኪ እንዲኺ ደጎሊ ኔርካ ኣብ ሳሊና ባሕሪ ከተዋጥር ብማይ ኣዋሲና መርጉ ባሕሪ ሒዝዋ ሰጢማ ምእንቲ ምንታይ ንኽቡር ዕላማ። ኔርካ ኔርኪ ጋሕያት ዝባን ግንባር ጊንዳዕ ኣምዑት ሰብ ወፂኡ እንግዳዕ ክስላዕ። ኔርካ ኔርኪ እንዳደቁ ዓዲ ጎልጎል ክሳድ ምራድ በቕሊ ቀረብ እናለ ንኡሽ ከይተሓስበ ምቕሊ ኣስመራ ዶ ተበፂሑታ ብዘይውጋእ ሓይሊ ሰብ እንዲበሊዑ ምሩፅ ተጋዳሊ። ኣይወ ሰብ እንዲበሊዕዎታ ምሩፀ ምሩፃን ተጋዳሊ፣ ምሩፀ ምሩፃን ተጋዳሊ። ክዝክር ብጾተይ ኣልዒለ ትማሊ ወግዒ ዛንታ ገድሊ። ግዜ ምስ ተዓዝረ ኣሎ እንዶ ወካሊ ታሪኽ ዶ ኸይበሊ። ቆብሮት ከልዕል ገረግር ምስ ተከል ጓዶ ክጠቅስ ሰዋራ ክቕልቀል። ሰብ ሓቦ ንኡሳት እናበልኩም ንቕልቅል ሕሽክብዶ ሓሊበት ንኤናይ ከልዕል። ወዮ ጉኑን ዕርዲ መደቀሲ ተሽኪል ኣዳራሽ ገድልና ጀጋኑ ዝዕቅል። ወዮ ጉኑን ዕርዲ መደቀሲ ተሽክል ኣዳራሽ ገድልና ጀጋኑ ዝዕቅል። ሰብ ዝሓይለዎ እምነት እምበር ፍቕሪ ቀምሲልካ ብሙቐት ከርዲድካ ብቑሪ። ረዚዝካ ብሸኽሚ ስኢንካ ዘብሪ ኤጋር እምቢ ኢለን ኣጻብዕ ክቖሪ። በሰለ ዓመታት ገዲፍ እንዲ ሕብሪ ክኢልካዮ ጋይም ጽንዓት ነይሩ ሕድሪ። በሰለ ዓመታት ገዲፍ እንዲ ሕብሪ ክኢልካዮ ጋይም ጽንዓት ነይሩ ሕድሪ። ሰብ እንድያ ውሒጣ ሰሊና ትመስክር፣ ስጋለት ክትንጠ ጀጋኑ ክትቀብር፣ ኣብቲ መሪር ግጥም ብጾተይ ክዝክር፣ ምስ ሓጺን ገጢሞም ዝሰርሑ መስተንክር፣ ምስ ሓጺን ገጢሞም ዝሰርሑ መስተንክር፣ ምስ ሓጺን ገጢሞም ዝሰርሑ መስተንክር። ዝኸበርኩም ሰማዕትና፣ ኣብ ዝሓለፈ መደብና ገበናትን እኪትን ስርዓት ህግደፍ ይቀላዕ ብዝብል ኣርእስቲ ኣብነትን ምስልን መንእሰያት ኤርትራ ምሕደራ ምልኪን ዝኾነ ናይ ዓይኒ ምስክር መንእሰይ ስነ ጥበባዊ ኪሮስ ኣብ ሬድዮ ድምፂ ወጋሕታ ንዘቕረብዎ ሰፊሕ ቃለ መሕትት ኣቕሪብናልኩም ነርና። ሎሚ ኸዓ መቐጸልቱ ክቐርብ እዩ፣ ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ምልካዊ መራሒ ፕረዚደንት ህግደፍ ኢሳያስን ጉጅልኡን ህዝቢ ኤርትራ ብኽቡር መስዋእቲ ጀጋኑኡ ንዘረጋገጾ ሃገራዊ ናጽነት፣ ከምኡውን ሰማእታቱ ንዝተወፈይሉ ክቡር ራእይኡን ጨውዮም፣ ጸጋታት ሃገር ንመደልደሊ ስልጣኖም ተጠቒሞም፣ ንህዝቢ ኤርትራ ብሕሱም ምልኪ ይብትንዎ ከም ዘለዉ ዳርጋ ንኹሉ ጋህዲ ኮይኑ እዩ። ስራሕን ተግባርን እዚ ሕድሪ ሰማእታት ረጊጹ፣ ምልኪ ኣንጊሱ ሃገር ዝብትን ዘሎ እኩይ ስርዓት ተዘንትዩ ኣይውዳእን እዩ። ይኹን እምበር ንሎሚ ብምረትን ሕሰምን ምልኪ ተለብሊቡ ካብ መንገጋ መላኺ ንዝወጸ መንእሰይ ኪሮስ ብዛዕባ ዝተፈላለየ ኣርእስቲ ዝሃቦ መግለጺ ስዒብና ከነቕርቦ ኢና። ደጊምና ምክትታልኩም ንዕድም። እታ ንጽህቲ ኢለ ዝሓስባ ወይ ዝግምታ ዝነበርኩ ኤርትራ እያ ቅድሚ ሕጂ። ኣብ ብልሽውና ማለት እዩ። ጉቦ ምሃብ ማለት ኣብ ኤርትራ ከቢድ እዩ። ከቢድ እዩ። ኣብቲ መጀመርያ ናጽነት ጉቦ ትህብ እስኻ ትእሰር፣ ገበነኛ ኢኻ ማለት እዩ። ሕጂ ግን ድኾነት ማዕጾ ናይ ሓላፊ ሰልድኻ ጁባኻ ትምርምር፣ እታ ማዕጾ ኣለካ ድዩ ይብልካ፣ ተለካ ጥራሕ እያ ትኽፈተልካ። መፍትሒ ጌርካ ዘይኮነ ትኸፍታ፣ ሰልዲ ኢኻ ተጭንዋ ነታ ማዕጾ። ንቡር ነገር፣ ንቡር፣ ውሒድኒ ዝብል ኣብሉኻ። ትስንብድ፣ ወስኽ ትበሃል። ዋጋ ዕዳጋ ትገብር ኣብ ጉቦ። ብብልሽውና፣ እቶም ዓበይቲ ግደፎ፣ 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 እሶም የለውን። በቲ ምክልኻል ክንከይድ እንድሕር ደኣ ኮይንና ሲ፣ በብደረጅኡ ማለት እዩ። መቐበለ ጋይሽ ዝበሃል ነገር ኣሎ። ንሓደ ጀነራል ዝወሃቦ ወይ ንሓደ ኮነሬል ዝወሃቦ። ካብ ደሞዙ ወጻኢ ማለት እዩ። ደሞዞም ድሕር ርኢኻዮ የስሕቐካ እዩ። የስሕቐካ እዩ። ሓደ ግዜ ሲ ዑደት ኔርናስ፣ ይፈትዎ እየ፣ ተኣዛዚ ክፍሊ ሰራዊት፣ ዝፈትዎ ተጋዳላይ ሽሙ ክጠቕሶ ኣይደልን። ፋይናንስ መጺኡ ደሞዝ ክቦ። ሕጂ ኣኪቡ የዘናግዓና እዩ ነይሩ፣ ሰትዩ ነይሩ። ፈሪሙ ደሞዝ ክቦ ተደለየስ፣ ኪድ እስኪ ኢልዎ፣ ኪድ ሒዝካዮ ኪድ ኢልዎ። ነቲ ደሞዝ ማለት እዩ። ምኽንያቱ ኣለዎ ያ ካልእ መዓት እቶት እዩ ዘለዎ። ሓደ ኣዛዚ ቦጦሎኒ ደሞዙ ክንደይ እያ? ዋላ ሓንቲ ትኸውን እያ፣ ዋላ ሓንቲ። ኣብኡ ግን ዘንብርዎ ሰባት ኣለዉ። እቲ ሓደ ወዲ ሃፍታም፣ እቲ ሓደ ክሰርሕ ዝደሊ፣ እቲ ሓደ ገለ ሰልዲ ንስድርኡ ይህበሉ ማለት እዩ። ገዝኡ ከዓ ኮፍ ይብል፣ የፍቅደሉ። ኪድ ኮፍ በል ገዛኻ። እንዳኸፈለ ይነብር ማለት እዩ። ኣብ ሃገሩ ከፊልካ ትነብር። ጉቦ እንዳኸፈልካ ማለት እዩ። እቲ ደሞዝ ክትሪኦ ከለኻ፣ ስኬል ናይ ደሞዝ ብጣዕሚ ይውሑድ፣ ውሑድ እዩ፣ ብጣዕሚ ይውሑድ። ወላ ህዝቢ ኤርትራ ብደሞዙ ድነብር የለን። እንድሕር ርኢኻዮ፣ ኣብዚ ግዜ እዚ ብምሉእ ህዝቢ ኤርትራ ገበነኛ እዩ። ብሕጊ ናይቲ መንግስቲ እንድሕር ከይድና። ምኽንያቱ ብሓዋላ እዩ ዝናበር ህዝቢ ኤርትራ። ብዘይ ሕጋዊ ሸርፊ ማለት እዩ። ብሕጋዊ ክሰዱልካ ኣይክእሉን እዮም ስድራኻ። ምኽንያቱ ውሑድ እዩ ትሰልዲ። ብዘይ ሕጋዊ ኢኻ ትነብር። ጥርንፍ ኣቢልካ ኤርትራ ገበነኛ እዩ። በቲ ናትና ኣተሓሳስባ። ብሓዋላ እያ ትነብር። ብደሞዝካ ክትነብር ኣይትኽእልን ኢኻ። 450 ንኽፈል ንሕና። እቲ ደሞዝ ንወስደሉ ኮንትራት ታክሲ 150 ትኸይድ፣ 150 ትምለስ። 300። 150 ከዓ ሻሂ ትሰትየን ኣብኡ ማለት እዩ። እቲ ካልእ እንዳኸፈልካ ካብ ጁባኻ ተገልግል ማለት እዩ። ንቦታኻ ክትከይድ ንጎ ንጎ ታክሲ ጌርካ 200፣ 250 ንጎ ንጎ እንዳኸፈልካ ትነብር። ሕጂ እቲ ብልሽውና ደየሰክፍ፣ ደይሕፍር ገለ እዩ ኮይኑ ሕጂ ኣብ ኤርትራ። ሓደ ጀነራል ደሞዙ ውሑድ እዩ። 3000 ገለ። ግን 30,000 ኣብ ሓንቲ ምሸት ከጥፍእ ወላ ሓንቲ ኣይኮነን ንዑ። ካበይ ኣምጺኻ ኢሉ ድሓቶ ይብሉን። ብዕላማ እዩ ዝግበር ዘሎ እሱ እውን። ክበላሸው ምእንቲ ኮነ ኢልካ እዩ ዝግበር ዘሎ። እቲ ናይ ጋይሽ ተባሂሉ ዝወሃቦም ገንዘብ ወይ ሕርሻ ኣለዎ ሕጂ። ሕርሻታት ኣሎ፣ ጥሪት ኣለዋ፣ ገለመለ። ናይዚኣተን ኣታዊታት ድላዮም እዮም ዝገብሩ። ድቆጻጸሮም የለን። ድላዮም ገብሩ። ብዙሕ ኣታዊታት እዩ ዘለዎ። ሕጂ እቲ ደሞዝ ስቕ ኢልካ እዩ እምበር ወላ ሓንቲ ሰልዲ ኣይኮነን ንዕኦም። ብኡ 3000 ከዓ ክነብር ኣይክእልን እዩ ዝኾነ ሰብ ኣብ ኤርትራ። ዝኾነ ሰብ። ካሊእ ናይ መንግስቲ ሰራሕተኛ ውሑድ እዩ ደሞዙ። ብደገ እዩ ድሕገዝ ማለት እዩ። እቶም ዘለዉ ሓለፍቲ ከዓኒ በቲ ደሞዞም ኣይኮኑን ዝነብሩ፣ ደሞዞም ኣይኣኽሎምን እዩ። ብኻልእ ሰብ ይነብሩ ማለት እዩ። እንዳዓመፁ ወይ እንዳሓገዙኻ፣ ኪድ ደሓን ገዛኻ ክፈል፣ ሰልዲ ክፈል ትበሃል። ብኸምዚ ይነብሩ ማለት እዩ። ጽጹይ ሓበሬታ የብለይን፣ ግን ሓበሬታ ዘድልዮ ነገር ከኣ ኣይኮነን እዚ። ካብ ኤርትራ ሰጊርና ክንመጽእ ከለና ወታደራት ክሕዙና ኣለዉ ንዓና። ኣብኡ ደኣ እንታይ ኮይንና ድዩ ንተሓዝ እሞ? ድፋዕ ኣሎ እንድዩ ብሸነኽ ኤርትራ ኸ? ተጠርኒፍካ 100 ሰባት ዶ ትመጽእ ኢኻ ብሓደ? ድፋዕ ስገር 100 ሰብ? ናይ ግድን እዩ እዚ ኢድ ክህልዎ ማለት እዩ። ብፍላይ በዚ ናይ ሱዳን ኣሎ፣ ኣሎ። ብላንድ ክሩዘር ኣስመራ ካርቱም ትኣቱ። ኬላታት የለን ድዩ? የለን ኬላታት። ንምንታይ ድዩ ይሕተቱ እዞም ሰባት እዚኣቶም? ኢድ ግድን ኣለዎ። ግድነት ኣለዎ ኢድ። በቲ ሓደ ወገን ንረብሐኦም፣ በቲ ሓደ ወገን ክወፅእ ኣለዎ እያ እቲ መንእሰይ። ክሓስቦ ከለኹ ብመደብ ባዕሉ እቲ መንግስቲ ነቲ ሰብ ከም ዝጠፍእ ከም ዝገበሮ ሹር እዩ። ምኽንያቱ ዓቕሉ ጽቢቡ መንእሰይ ኣብቲ ድፋዕ ኣብቲ በረኻ ክነብር ኣይከኣለን። ስቓይ ኮይንዎ ንገዝኡ እንታመጸ ኣብ ገዝኡ ከንብርዎ ኣይከኣሉን። ዓቕሉ ጽቢቡ እዚ መንእሰይ እዚ ዓቕሉ ጽቢቡ ተኣኪቡ ከዓኒ ገለ ነገር ክገብር ስለ ዝኽእል ንእሽተይ ከፋት ነገር ፈጢርካ ከም ዘተንፍስ ትገብሮ ማለት እዩ። ሕጂ ኢድ ኣለዎም፣ ኦፍ ኮርስ ኢድ ኣለዎም ናይ ግድን። ሓደ ሓላፊ ምስ ሓደ ሓላፊ ድተፋነን እምበር ዝምድና ዘለዎ የለን። ምኽንያቱ ሓላፍነት ማለት ኣብ ኤርትራ ድንቁርና ማለት እዩ። ኣብ ካልኦት ሃገራት ብተመክሮ፣ ብትምህርቲ፣ ብገለ ክመጽእ ይኽእል እዩ ሓላፍነት። ኣብ ኤርትራ ግን መኖም ድንቁር ርኢኻ፣ መኖም ከ ፈራሕ፣ መን ተባህሎ ክገብር ዝኽእል ኢኻ ሓላፊ ትገብሮ። ብርጋደር ጀነራል ኣለኹ ኣነ ንኣብነት። ልዕለይ ሜጀር ጀነራል ኣሎ። ኣነን እቲ ሜጀር ጀነራልን ኣይንራኸብን ኢና። በተሓሳስባና፣ ብትምህርትና፣ ብሃገራውነትና፣ ብኩሉ ነገር። ግን ንሱ ልዕለይ ኣሎ። ክንሰማማዕ ንኽእል ኢና ንሱ። ብግድምና በልጾ፣ ብጅግንነት በልጾ፣ ብሃገራውነት በልጾ፣ ብትምህርቲ በልጾ። ግን ኣብ ልዕለይ ኮፍ ኢሉ እሱ ይእዝዘኒ ኣሎ። ይወሓጠለይ ኣይወሓጠለይ። ከምዚታት ዝኣመሰለ ጸገም ስለ ዘሎ ኣብቲ ሓላፍነት ኣወሃህባ ንባዕሉ ጸገም ስለ ዘለዎ፣ ፈሪሖም ጥራሕ እዮም ዝነብሩ እምበር ተፋቒሮም ተሳንዮም ዝገብርዎ ነገር የለን። ዘይወሓጠሎም እውን ኣለዉ እኮ። ብዙሕ ሓላፊ እኮ ኣሎ ሕሙም፣ ሕሙም ውሽጡ ዕላምኡ ተጨውይዎ። ምኽንያቱ ተጋዳላይ፣ ሽም ተጋዳላይ ባይታ ዘቢጡ ኣሎ። ተጋዳላይ ክቡር እዩ። ተጋዳላይ ሃዋርያ እዩ። ተልእኾኡ ብግቡእ ዝፈጸመ እዩ። ምእንቲ ህዝቢ ኤርትራ ህይወቱ፣ ንእስነቱ፣ ደሙ፣ ዓጽሙ ዝሃበ እዩ። ተጋዳላይ ክቡር እዩ። የሕሲሮሞ ግን ሕሱር ገይሮሞ። ተጋዳላይ እዩ እናተባህለ ባይታ ኣውዲቖሞ ሽሙ። እዚ ተጋዳላይ እዚ ግን ብሰንኪ ውሕዳት ክሓስር ኣይግብኦን እዩ። ክቡር እዩ። ንዘለኣለም ከዓ ከቢሩ ክነብር እዩ ተጋዳላይ። ሕሙም ውሽጡ ኣሎ ክንደይ ተጋዳላይ። እከለን እከለን ክብለካ ኣይክእልን እየ። ኣጆኹም ደሓን ይብሉኻ ኣብ ገለ መዘናግዒ ቦታታት ክትረኽቦም ከለኻ። ቀሪቡ እዩ። ኣጆኹም ደሓን ተጸመሙ ጥራይ። ይርድኦም እዩ። ግን ፈሪሖም ወላ ሓንቲ ክገብሩ ኣይክእሉን እዩ። ከምቲ ዝተፈተነ ተፈቲኑ እኮ እዩ። ስርሒት ናይ ፎርቶ ዝነበረ እኮ ሕማም እኮ እዩ። መን እዩ እዚ እኮ እዩ። ዕላማና ነዚ ድዩ? ነዚ ድና ተጋዲልና? እንታይ እዩ ዝገብር ዘሎ እዚ? ኢሎም እኮ እዮም ነዲሮም። ከመይ ፈሺሉ እቲ ኩነታት ኣይደነው ክርድኣኒ ይክእል። ኩሉ ተጋዳላይ ከምኡ እዩ። ሕሙም እዩ ብውሽጡ። ስለዚ ከመይ ኢሉ ይሰማማዕ? እቲ ሓደ ተኣዛዚ፣ ባርያ፣ ኣገልጋሊ፣ ራሳይ እዩ። እቲ ሓደ ከዓኒ ዝስምዖ እዩ። ግን ተኣዚዙ ዝገብር ዘሎ፣ ከይፈተወ ዝገብር ዘሎ እዩ። ሕጂ ፍልልይ ኣለዎም፣ ኣይራኸቡን እዮም፣ ዝምድና ዝበሃል ነገር የብሎምን። እዚ ዝበልኩኻ ጸገም ናይ ማዕርግ ኣሎ መጀመርያ። ኣብ ርእሲኡ እቲ ሓደ ቁኑዕ ኣሎ፣ እቲ ሓደ ብሱል ኣሎ፣ እቲ ሓደ ደንቆሮ ኣሎ። ስኒት የብሎምን። ክልተ ጀነራላት ኮፍ ኢሎም ብሓንሳብ ርእየ ኣይፈልጥን እየ ኣነ። ጠቕላላ ኣይፋተውን እዮም። ህዝብን መንግስትን ከዓ እሞ ኣይራኸብን እዩ። መንግስቲ ኤርትራ ማለት እዚ ክገልጸልካ ዝጸናሕኩ እዩ። ንሓራዲኻ ዶ ተፍቅሮ ኢኻ? ብህዝቢ ተመሪጹ፣ ዝተፈላለዩ መሓውራት ዘለዎ፣ ንህዝቢ ዘገልግል፣ ንሃገር ዘልምዕ ማለት እዩ። መንግስቲ ማለት፣ መንግስቲ ኤርትራ መንግስቲ ኣይኮነን። ምኽንያቱ በንጻሩ እዩ። ህዝብን ሃገርን ክራሲ ብናህሪ ዝኸይድ ዘሎ እዩ። ስለዚ ነዚ ከምዚ ዓይነት መንግስቲ ከመይ ገይሩ እዩ ክዛመዶ እቲ ህዝቢ? ወለድና ከመይ ገይሮም እዮም ደቆም ተመንጢሎም ከለዉ እሞ ኣዝማዲ ክኾኑ፣ ደገፍቲ ክኾኑ? ሃገር እናዓነወት፣ ሃገር እናባደመት፣ ህዝቢ እናተሰደደ፣ ህዝቢ እናተኣስረ፣ እናተቐተለ፣ እናተሰቐየ፣ እናተገርፈ የለን። በንጻሩ ከዓኒ ነዚ ዘይፈልጥ ሰብ ኣሎ። ዝድንጽወኒ ነገር ሕጂ ኣነ እሱ እዩ። ዝድንጽወኒ ነገር፣ ብጣዕሚ ዝድንጽወኒ ማለት እዩ። ኣብ ውሽጢ ሃገር ኣሎ ኢልካ ክትዛረብ ኣይትኽእልን ኢኻ። ኣብ ደገ፣ ኣብ ወጻኢ ዝነብሩ ኤርትራውያን ህዝቦም ክሳቐ፣ ህዝቦም ክእሰር፣ ህዝቦም ክግረፍ፣ ህዝቦም ክስደድ፣ መንእሰይ ኤርትራ ንእስነቱ ኣብ በረኻታት ክበሊ ዝድግፉ ኣለዉ። ነዚኣቶም ክብሎ ዝደሊ ነገር እንተ ደኣ ሃልዩ፣ እቶም ዝምድና ወይ እቶም ደገፍቲ ኣለዉ ዝበሃሉ ናይ እዚ መንግስቲ ንሳቶም እዮም። ኣብ ውሽጢ ዓዲ ወላ ሓደ ክድግፎ ዝኽእል ሰብ የለን፣ ይሪኦ ስለ ዘሎ እቲ ኩነታት ማለት እዩ። ኣብ ወጻኢ ግን ደገፍቲ ኣለዎም። ናይ ብሓቂ ከኣ እኮ ህዝባዊ ግንባር ማለት ካልእ እዩ ነይሩ። ናይ ብሓቂ እቲ ህዝቢ ኤርትራ ዝፈልጦ ህዝባዊ ግንባር እኮ ኣብ ውሽጢ ካልእ ምስጢር ስለ ዝጸንሐ እዩ እምበር፣ ቅዱስ ዕላማታት ሒዙ ዝነቐለን ተልእኾኡ ብግቡእ ዝፈጸመን እዩ። እቲ ወጻኢ ዘሎ ኤርትራዊ እዚ መንግስቲስ ህዝባዊ ግንባር መስሎ ኣሎ። ህዝባዊ ግንባር ግን ኣይኮኑን እዚኣቶም። ህዝባዊ ግንባር ስጋብ ናጽነት ነይሩ እዩ። እዚኦም ካልኦት እዮም። ህዝባዊ ግንባር ተልእኾኡ ናጽነት እዩ። ኣምጺኡ ኸኣ ናጽነት። እዚኦም ተልእኾኦም ጥፍኣት እዩ። የጥፍኡ ኣለዉ። እቲ ወጻኢ ዘሎ ህዝቢ ግን ይደናገር ኣሎ። ብጣዕሚ እዩ ዝደናገር ዘሎ። ብጣዕሚ ብገዛእ ምርጭኡ፣ ብገዛእ ድሌቱ ህዝቡን ሃገሩን ክትዓኑስ የስ ይብል ኣሎ። ይጋገ ኣሎ። ብዘይ መጠን ይጋገ ኣሎ። ከታልል ኢለ፣ ክሕሱ ኢለ ኣይኮንኩን፣ ኣነ ሓቀኛ እምበር ፖለቲከኛ ኣይኮንኩን ኢለካ እየ ኣቐዲመ እውን። ሕጂ እውን ደግመልካ ኣለኹ። ነዚ ህዝቢ እዚ፣ እዚ እየ ክብሎ ዝደሊ ኣነ። በጃኹም ጽቡቕ ጌርኩም ኣለልይዎ ኩነታት ሃገርኩም። ቅድም ፍለጥዋ ንኤርትራ። ክትድግፉን ከይትድግፉን ፍለጥዋ ንኤርትራ። ፍለጡ፣ ብዛዕባ ሃገርኩም ጽቡቕ ጌርኩም ፍለጡ። ትመጽእ ናብ ኤርትራ፣ ኣዴኻ ኣላ፣ ሓፍትኻ ኣላ፣ ገለ ትሰደላ ኢኻ ሰልዲ። ኣሕዋትካ ኣለዉ፣ ገለ መለ ትሕግዝዎም ኢኹም፣ ስድራኹም ጽቡቕ ኣለዉ። ኣስመራ ትዛወር፣ ባጽዕ ትኸይድ፣ ጎርጉሱም ትሕምብስ፣ ትምለስ። እቲ ካልእ ትፈልጦ ዲኻ? ኣይትፈልጦን ኢኻ። ኣይፈልጥዎን እዮም። ከቢድ እዩ። ከይፈለጥካ ንዘይትፈልጦ ነገር ከምዚ ኢልካ ክትድግፍ። ብርግጽ፣ ኣነ ርግጸኛ እየ፣ እቲ ሓቀኛ ኩነታት ናይ ኤርትራ ኣይፈልጥዎን እዮም። እንታይ እዩ ዝመስሎም ዘሎ? እቶም ዝበልኩኻ ህዝባዊ ግንባር ሃዋርያት እዮም ኢለካ እየ። ንሳቶም ዘለዉ እዩ ዝመስሎም ዘሎ ስጋብ ሕጂ። ብቕንዕንኦም ዘለዉ ይመስሎም ኣሎ። የታልልዎም ስለ ዘለዉ ኣብ ሰሚናራት ድዩ፣ ኣብ ቴሌቪዥን ድዩ፣ ኣብ ራድዮ ድዩ የታልልዎም ኣለዉ። ኣይፈልጡን እዮም ዘለዉ። ተዝፈልጥዎ ምበኸዩ፣ ምሓዘኑ። ክፈልጥዎ እንድዮም፣ ግድን ክፈልጥዎ እዮም። ግዜ ይወስድ ኣሎ ግን። ምስ ፈለጥዎ ብጣዕሚ እዮም ክጠዓሱ። ንገዛእ ሃገሮም፣ ንገዛእ ህዝቦም ይጭፍጭፉ ኣለዉ። እቲ መንግስቲ ይጭፍጭፎ፣ እሶም በትሪ የቐብልዎ ኣለዉ። ብጣዕሚ እዩ ዘሕዝነካ። ሕጂ ገሊኡ ይቃወም ኣሎ። እንታይ ኮይኖም ይቃወሙ ኣለዉ ኢሎም ክሓስቡ ኣለዎም። ዋ፣ ንመንግስትና፣ መንግስትና ደኣ እሞ እንታይ ደይገበረ? ተጋዲሉ፣ ናጽነት ኣምጺኡ፣ ህዝቢ የመሓድር ኣሎ። ንምንታይ ይቃወምዎ? ንምንታይ ትቃወምዎ ኣለኹም ኢሎም ክሓትዎም እኮ እዩ ዘለዎም። ምስቶም ተቃወምቲ ኣብ ክንዲ ምትፍናን በትን በትን ኮንካ ኮፍ ትብል። ኮፍ ኢልካ ርእሲ እዩ ዝፈትሖ ንኩሉ ነገር። ኮፍ ኢልካ ትዘራረብ። እንታይ ኮንኩም ትድግፉ ኣለኹም? ከምዚ እዩ፣ ከምዚ እዩ። እንታይ ኮንኩም ትቃወሙ ኣለኹም? ከምዚን ከምዚን እዩ። ወይ እቶም ደገፍቲ ክእምንዎም ኣለዎም፣ ወይ እቶም ተቃወምቲ ከዓ ክእምንዎም ኣለዎም። እቲ ሓቂ ማለት እዩ። እምበር በቲ ኮንካ ጽልኢ ተፈጢሩ ኣብ መንጎ ክልቲኦም። ክልተ ኣሕዋት እቲ ደጋፊ እቲ ተቃዋሚ ኸውን። ሓዲኦም ጉጉይ ኣሎ ማለት እዩ ናይ ግድን። ስለዚ ኣዕሚቖም ክምርምሩ ኣለዎም። እዞም ዝድግፉ ዘለዉ ብጣዕሚ ይጋገዩ ኣለዉ። ኣብ ዘይወፅዎ ጣዕሳ ክኣትዉ እዮም። ክትመልሶ ዘይትኽእል ነገር ይገብሩ ኣለዉ። በቃ ህዝቦም የሳቕዩ፣ ህዝቦም ንኽሳቐ፣ ህዝቦም ንኽቕተል፣ ህዝቦም ንኽእሰር ይፅዕሩ ኣለዉ። ከምዚ ኢልካ ከዓኒ ፍትሒ ክመፅእ ኣይክእልን። ተቃወምቲ ዝበሃሉ ኣለዉ። ተቃወምቲ ኢና ኢሎም ከዓ ናሃለልካ ከዓ ኣብ መዓት ጉጅለታት ፋሕፋሕ። ሕቶና እንታይ እያ? ፍትሒ። ክንደይ 30 ፍትሒ ኣለዋ ድየን? ፍትሒ ሓንቲ እያ። ነዚኣስ ከመይ ጌርና ኣብ 30 ንምቀል? ብኸምዚ ከ ክትመፅእ ትኽእል ዶ እታ ፍትሒ? ንንቃሕ እባ። ንንቃሕ ኣለዎም እባ። ኮነ ኢሎም እዮም ዝገብርዎ ዘለዉ እቲ ምፍንጫላት። 30 ፓርቲ እንድሕር ኣለዋ፣ እተን 15 ናቶም እየን። ዘይንነቅሕ። ናይዚ እዋን እዚ መንእሰያት ኢና። ከመይ ገይሮም የታልሉና? ክንነቅሕ እዩ ዘለና። ሕቶና ሓንቲ እያ፣ ፍትሒ። ንፍትሒ 30 ጨናፍር ኣየድልያን። ሰሚርና ነታ ፍትሒ ነምፅኣያ። ነዚ ህዝቢ ነድሕኖ፣ ነዚ ሃገር ነድሕና። ፅውፅዋይ ኮይኑ ክተርፍ እዩ ሽዑ ታሪክ ኤርትራ። ኩሉ ህዝባ ክጠፍእ እዩ ክሳብ ደይሰመርና ማለት እዩ። ምክንያቱ ንሪኦ ኣለና፣ ንደገ ንሞት ንህልቂት ንጥፍኣት እዩ ዝኸይድ ዘሎ ህዝቢ ኤርትራ። ይስደድ ኣሎ፣ ይመውት ኣሎ። ነዚ እሞ ነድሕኖ ቅድም። እንታይ ደሊና ኢና ተፈናጪልና ዘለና? ስልጣን። ሕራይ ሕማም ስልጣን ዘለዎ ቅድም እቲ ድሕነት ይምፃእ፣ እቲ ፍትሒ እሞ ይምፃእ። ስልጣን ዝደሊ ሽዑ ይወዳደር፣ ምረፁኒ ይበል ንህዝቡ ኣኪቡ። ቅድም ግን ህይወት ሰብ ነድሕን፣ ሃገር ነድሕን፣ ንንቃሕ። ከምዚ ክብሎም ይደሊ ማለት እዩ። ንክልቲኦም ኣሕዋተይ፣ ዝድግፉ ዘለዉ ኣሕዋተይ እዮም፣ ዝቃወሙ ዘለዉ ኣሕዋተይ እዮም። ግን ምግጋይ ኣሎ። እቶም ዝድግፉ ዘለዉ እኮ ናይ ብሓቂ ድሓልዩ ዘለዉ እኮ እዩ ዝመስሎም። ናይ ብሓቂ ንህዝቢ ኤርትራ ዘገልግሉ ዘለዉ እዩ ዝመስሎም። ምክንያቱ ከምኡ ኢሎም እዮም መሊኦሞም ዘለዉ፣ ብከምኡ እዮም ተቓንዮም ዘለዉ። ግን በንጻሩ እዩ። ንጥፍኣት ህዝቦምን ሃገሮምን እዮም ዝጭርሑ ዘለዉ። ክነቕሑ ኣለዎም። ኣይሕሱን እየ ዘለኹ። ስጋ ሰማእታት ኤርትራ፣ ስጋ ስዉኣት ኣይሕሱን እየ ዘለኹ። እቲ ሓቂ እየ ዝገልጾ ዘለኹ። ፖለቲከኛ ኣይኮንኩን፣ ሓቀኛ እየ። እዚ ሓቂ እዚ ንፍለጦ፣ ንንቃሕ፣ ንስመር፣ ህዝቢ ነድሕን፣ ሃገር ነድሕን። ከምዚ ክሳብ ደይሰመርና፣ ሓደ ክሳብ ዘይኮንና፣ ክቕጽል እዩ እዚ ነገር። ኣብ ሓደ ሓሳብ ንምጻእ። ብዙሕ እኳ ድኻም ዘድልዮ ዘይኮነ። ፍትሒ፣ ሰላም። ነዚኣ ሕቶ፣ ርእይቶ፣ መንደፍ ዘድልያ ኣይኮነትን። ድሌትና እሳ ድያ? ናብኣ ንኺድ። ከምዚ ኢለ ክምሕጸኖም እደሊ ንኽልቲኦም ማለት እዩ። እወ፣ እቲ ሞያ ኣብ ቦትኡ ኣሎ፣ ክቕጽሎ እየ። በብመድረኹ ማለት እዩ ኢኻ ትቕጽሎ። ቅድም እንተ ደኣ መዓት ወረ ይብል ነይረ ኮይነ፣ እቲ መድረኽ እቲ ንምግላጽ ማለት እዩ። ነዚ ሕጂ ዘሎ ኩነታት ንምግላጽ፣ ነዞም ክልተ ዝተፋነኑ ዘለዉ የሕዋት ንምርድዳእ ክሰርሕ እየ፣ ክጽዕር እየ። መንእሰያተይ ንኽነቕሑን፣ መንእሰይ ኤርትራ ብፍላይ ማለት እዩ፣ ብፍቕሪ ዝፈትዎ መንእሰይ እዩ፣ የፍቅረኒ ኸኣ እዩ። ዝተፈላለዩ መደባት ኣለውኒ። ኢቨን ኣብ ዝሓጸረ ግዜ ካሴት ክሰርሕ እየ፣ ሕጂ ሲዲ ዳልየ ክዝርግሕ እየ። ንሓድነት፣ ንሰላም፣ ንፍትሒ በቲ ሞያ ክቃለስ እየ። እንሻላህ ኣብ ቀጻሊ ከኣኒ ኣብ ዝተፈላለዩ ኣጋጣሚታት ተራኺብና ከኣ ዝኾነ ሓበሬታታት ንለዋወጠሉ ግዜ ወይ ከምዚ ዓይነት ቃለ መሕትት ንገብረሉ ግዜ ክህሉ ይኽእል ይኸውን ድሕሪ ሕጂ። ንግዚኡ ግን ኣብዚ ይዛዝም ማለት እዩ። የቐንየለይ። ሃገረይ ከላዕላ፣ ከላዕላ ክብረተይ ከላዕላ፣ ከላዕላ ሪመይ ዋጋ ደመይ ክብላ። ወይ፣ ወይ፣ ወይ። ባሕሪ ነገስታት ከላዕላ። ዓደይ ዓዲ መስጊድ፣ ዓደይ ዓዲ ደብሪ፣ ዓዲ ምብህሃል፣ ዓዲ ስኒት ፍቕሪ፣ ጽላልኪ ሓድነት፣ መቐነትኪ ባሕሪ፣ ንስኽስ ዘለዓለም ከቢርኪ ንበሪ። ዓደይ ዝሰገርኪ ንግብጸትን ናቕፋን፣ ዓደይ ዝኸፈልኪ መርሃዊ ምስ ዓፋን፣ እቲ ምንታይ ዲና ሰሚናኪ ዝፋን፣ ማሙቕ ኮንኪ እንዲኺ ዝያዳ ንሓለፋን። ስመር ወዲ ሃገር ተኣምር ፍጠር፣ ስመር ወዲ ሃገር ተኣምር ፍጠር። ዓደይ ሓላለይ መዓር ወለላ፣ እቲ ጽቡቕ ሓወይ ዝሓለፈላ፣ ዝፈትዎ ዓርከይ ዝሓለፈላ፣ መተዓብይተይ ዝሓለፈላ፣ ወዲ ትምህርተይ ዝሓለፈላ፣ ወዲ ኣሃደይ ዝሓለፈላ፣ ኣነ ንባዕለይ ዝኸርተትኩላ፣ ኣነ ንባዕለይ ዝደመኹላ፣ ዓደይ መዓር ወለላ፣ ዓደይ መዓር ወለላ፣ ዓደይ ጅግና ጽላላ። ስለዚ ኢና ንብል ኤርትራና ወይ ሞት፣ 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 ኤርትራ ወይ ሞት፣ ኤርትራ ወይ ሞት፣ ኤርትራ። ስመር ወዲ ሃገር ተኣምር ፍጠር፣ ስመር ወዲ ሃገር ተኣምር ፍጠር። ኣብ ኣፍሪቃ ዛዊነ ዛዊነ፣ ማእከላይ ምብራቕ ዛዊነ ዛዊነ፣ ኣሜሪካ ዛዊነ ዛዊነ፣ ኣብ ኤውሮጳ ዛዊነ ዛዊነ፣ ኣብ ካናዳ ዛዊነ ዛዊነ፣ ኣውስትራልያ ዛዊነ ዛዊነ፣ ንሃገረይ ትመስል ሲነ። ከላዕላ ሃገረይ ከላዕላ፣ ከላዕላ ክብረተይ ከላዕላ፣ ከላዕላ ሪመይ ዋጋ ደመይ ክብላ። ወይ፣ ወይ፣ ወይ። ባሕሪ ነገስታት ከላዕላ። ዓደይ ዓዲ ጥሪት፣ ዓዲ መዓር ጸባ፣ ዓዲ ልሙዕ ሸኻ፣ ዓዲ ሃብታም ሩባ፣ እምነትኪ ዓበይቲ ስግደትኪ ንሰማይ፣ መሬትኪ ወሃቢ ረሃጽኪ እኽሊ ማይ። ዓደይ ተሓፋሪት። ሳላኻ እዩ ደላይ ፍትሒ። ሳላ ዝዃሕኳሕካ በሪ ፍትሒ፣ እናተበራረዩልካ ቁሪ ቀዝሒ። ሳላ ዘጽናዕካ መስመር ሕድሪ፣ ሳላ ዝጸዓርካ ለይቲ ቀትሪ። ጉድ ወጺኡ ከይሲ ተቓሊዑ፣ ውሕዶ ተሓቢኡ። ሳላኻ እዩ ደላይ ፍትሒ። ስለ ዘየጽቀጥካ ከምቶም ዘጽቀጡ፣ ኣፎም ዝዓበሱ ምስጢር እናፈለጡ፣ ስለ ዘይረዓድካ ከምቶም ዝረዓዱ ደኒኖም ዘጽቀጡ እናፈለጡ ጉዱ፣ ስለ ዝጨራሕካ ኣብ ባይቶ ኣብ ቅርዓት፣ ድምጺ ስለ ዝኾንካ ድምጺ ውጽዓት፣ ልሳን ስለ ዝኾንካ ልሳን ጉዱዓት፣ ጉዱ ውጺእካዮ ነዚ እኩይ ከይሲ፣ ሃገር ዝቐየረ ናብ ማሕቡስ ናብ ጋህሲ። ሳላኻ እዩ ደላይ ፍትሒ። ሳላኻ እወ ሳላኻ፣ ሳላኻ ደላይ ፍትሒ። ሳላ ዝጸዓርካ ለይቲ ቀትሪ፣ ሳላ ዝጎየኻ ቁሪ ምድሪ፣ ወጊድ ኢልካ ራዕዲ ፍርሒ፣ ሳላ ዝኳሕኳሕካ በሪ ፍትሒ፣ ዘራሪካዮ ናይ መላኺ ሽርሒ፣ ኣንታ ደላይ ፍትሒ። ሳላኻ እዩ ደላይ ፍትሒ። ኣንታ ደላይ ፍትሒ፣ ደላይ ሓቂ፣ መስታ እምበር ኮንካዮም ሓያል በርቂ፣ ብሓሶት ፈኺሶም ከም ጨርቂ፣ ዕጥቂ ሓቂ በሊጹ ካብ ወርቂ። ኣምዖ ኮንካዮም ኣምዓ ሓጋይ፣ ኣውጺእካዮም ካብ ድነ ናብ ጸሓይ፣ ዓለም ክዒባቶም ተፈንፊኖም፣ ኣብ ባይቶ ፍትሒ ብሕፍረት ደኒኖም። ሳላኻ እዩ ደላይ ፍትሒ። ስመር ደላይ ፍትሒ፣ ስመር እምቢ በል፣ እምቢ ንምልኪ፣ እምቢ ንዓመጽ። ስመር ብከይሲ ከይትጉነጽ፣ ሕበር ብምልኪ ከይትዕመጽ። ኣንታ ደላይ ፍትሒ፣ ሕበር፣ ስመር። ሳላኻ ተዘኪሮም ቶም ብምልኪ እተሸርቡ፣ ብዘይ ፍርዲ፣ ብዘይ ፍትሒ ዝዓረቡ፣ ኣብ ሸላ ዝዓረፉ፣ ንቡር ቀብሪ ከይረኸቡ። ተዘኪሮም፣ ተዘኪሮም ቶም ብምልኪ እተጨውዩ፣ ርሑቕ እተሸርቡ፣ ኣብ ማእሰርቲ ዝበለዩ። ተዘኪሮም ኣሕዋትካ፣ ተዘኪረን ኣሓትካ፣ ስለ ዝተቓለስካ፣ በሪ ፍትሒ ስለ ዝኳሕኳሕካ። ሳላኻ እዩ ደላይ ፍትሒ። ሳላ ዝጨራሕካ ኣብ ባይቶን ኣብ ቅርዓት፣ ተዘኪሮም ውጽዓት፣ ተዘኪሮም ጉድዓት፣ ብሓለንጊ ምልኪ ዘውጽኡ መንድዓት። ተጸብጺቡ፣ ተጻሒፉ ስቓይ ውጽዓት፣ ተሰኒዱ፣ ተደብቲሩ ውዲት ናይ እኩያት። ሳላኻ ደላይ ፍትሒ፣ ተዘኪሮም እሱራት፣ እቶም ምስ ወፈሩ ዘይተመልሱ፣ መሰሎም ዝተጋህሱ፣ ኣብ ኮንተይነር ዝለመሱ፣ ተዘኪሮም እቶም ተረስዑ፣ ብጭካነ ምልኪ እተገፍዑ፣ ኣብ ስደትን ዓድን ተወጽዑ። ተዘኪሩ እቲ ማእሰርቲ ዝበለየ፣ ዓይኑ ዝዖረ ጸሓይ ከይረኣየ፣ ተዘኪሩ እቲ ደምን ንብዓትን እናፍሰሰ፣ ብኽቱር ቃንዛ እናተፋሕሰ፣ ካብ መስመር ሕድሪ ከየልገሰ፣ ኣብ ሸላታት ዝለመሰ፣ ነብሰ ስግኡ ዝፈረሰ፣ ንክብሪ ህዝቡ እተቓለሰ፣ ተዘኪሩ እቲ ጅግና፣ ሳላኻ፣ ሳላኻ ደላይ ፍትሒ። ተዘኪሮም፣ ተዘኪሮም ጋዜጠኛታትና፣ ጸሓፍቲ ደረስቲ፣ ስነ ጥበባውያንና፣ ሰኣልቲ ቀባእቲ፣ ስቓይ ህዝቦም ዝተረኹ ብንብዓት፣ ቃንዛ ህዝቦም ዘድመጹ ብትብዓት። ተዘኪሮም ኣሕዋትካ፣ ተዘኪረን ኣሓትካ፣ ኣቦታትካ፣ ኣዴታትካ፣ ኩሎም ተዘኪሮም ውጽዓት ህዝብኻ፣ ሳላኻ ደላይ ፍትሒ። ተዘኪሮም ወ፣ ተዘኪሮም ቶም ብእምነቶም ዝተገፍዑ፣ ምስ ተኣስሩ ዝተረስዑ፣ ተዘኪሮም ቶም ኣብ ሸላታት ምልኪ ዝተገርፉ፣ ሕድሪ ጽኒዖም ብትብዓት ዝሓለፉ፣ ብዘይ ንቡር ቀብሪ ብጸልማት ተጓሕፉ፣ ተዘኪሮም፣ ተዘኪሮም ቶም ውጽዓት። ተዘኪራ እታ ብጸይቲ፣ ተዘኪራ እታ ሓፍቲ፣ ተዘኪሩ እቲ ውጹዕ፣ ተዘኪራ እታ ውጽዕቲ። ተዘኪሩ እቲ ሬስኡ ብኣራዊት ተበልዐ፣ እቲ ብቓጻ ዝተገፈ፣ ብእሾኽ ዝተገርፈ፣ ተዘኪሩ እቲ ጸቢብን ጸበባን ዘሕለፈ፣ ብእሾኽ ዝተገርፈ፣ ምስ ሞተ ዘዕረፈ፣ ተዘኪሩ፣ ተዘኪሩ እቲ ንሓቂ እተሰየፈ፣ ከይሞተ ዝሓለፈ፣ ሳላኻ ደላይ ፍትሒ። ስለዚ ኸኣ እቲ ከይሲ ዓቢዱ፣ ብሕርቃን ነዲዱ ምስ ተቐልዖ ጉዱ፣ ፈዚዙ ዓንዲ ጨው ኮይኑ ተዓኒዱ። ስለዚ ሃየ ተበራበር፣ በርትዕ ደላይ ፍትሒ፣ ቀላልዓዮ ናይ ህግደፍ ሽርሒ። ክሳብ መኣስ እዩ ህዝብኻ ክብደል፣ ሸንኮለል ክብል ካብ ገደል ናብ ገደል ብሕሱም መስገደል? መርድእ በጺሕዎ ኣሎ ከይሲ ሃገር፣ ንድሕሪት ከም ዘይምለስ ዝነገር፣ ኣብ ፍርዲ ቀሪቡ ክዋጠር፣ ኣንጸራርዩ ክዕሎ ካብ መንበር። ኣንታ ደላይ ፍትሒ፣ ኣንታ ደላይ ፍትሒ ዘንጊ ሓቂ፣ ነጎዳ ሓጋይ ሓያል በርቂ፣ ሕጂ ስራሕ፣ ሕጂ ውፈር፣ ሕጂ ሕበር፣ ሕጂ ስመር፣ ሕጂ ንቐል ተበራበር፣ ከይሲ ሃገር ክዕሎ ካብ መንበር። ኣታ ደላይ ፍትሒ፣ ኣንቱም ደለይቲ ፍትሒ፣ ሃየ ንሰማማዕ፣ ወጊድ ንበሎ ምግምማዕ። ሕጂ እቲ ስራሕ፣ ሕጂ እቲ ንቕሎ፣ ከይሲ ሃገር ካብ መንበር ክዕሎ። ኣብ ምዕራፍ ኣብጽሓዮ ውዕሎ፣ ሓፋሽ ህዝቢ ይብለልካ ኣሎ ኣውሎ፣ መስመር ሕድሪ ኣብ ግብሪ ነውዕሎ። ኣንታ ጅግና ደላይ ፍትሒ።